تزبيتكو عقالو قوري سلمات كغنطات كتوق حالنا مدري بلخات سفيرنا كنفري صوتي صوتي هاي مورور ما بانا يا حقور إريترا ندري بيتنا كنس نسوستي زي تزرقيت روي مايكن ستي زيتيس دهز بناكي ملس بدنانا بيتشلايك حرس صوتي صوتي حيين وروف نبانا يا حبيب ሰላም ኩብራትን ኩብራንን ተከታተልቲ አለና ሚዲያ ቲቪ ከመጽኒኩም ካብዚ ካብ ሀገረ ካናዳ ከተማ ተሮንቶስ ፍኖ መደባትና ይኹም ተከታተሉ ዘለኹም ከምትልሙድ ኑሎም ሶሉስ 23 መጋቢት 2021 ዝተዳለወ ዜናታት ሒዝናልኩም ቀሪብና ኣለና ኣቀዲምና ምክትታልኩም ንዓደምና ፈለማ ግን በርእስታት ዜና ክንጀምር ሀገረ ውድሕነት ኤርትራ ዘይሕጋዊ ምርሻንን ምስዋርን ስቅያትን ከምዝፈጸመ ሕብረት ኤውሮጳ ከሲሱም ናብ ኢትዮጵያ ዝበጽሐ ልኡኽ ፕረዚደንት ባይደን ናብ ሃገሩ ከም ዝተመልሰ ተፈሊጡም ሚኒስትር ጉዳያት ወፃኢ ሕብረት ኤውሮጳ ብልዕሊ ሰብኣዊ መሰላት ጥሒሰን ዝበልዎን ሃገራት ማዕቀባት ኣንቢሩ መንግስቲ ሶማል ምርጫ ከም ዘካይድ ገሊጹም ኣብ መወዳእታ ድማ ግጭት ስዑድ ዓረብን ዕጥቋት ሑትን ይቕጽል ኣሎ ቀንዲ ርእስታት ዜና ኢኹም ክትከታተል ጽኒሕኩም ዝርዝራት ዜና ድሕሪ ዝሓጻር መሰጋገሪት ምልክታ ሒዝናልኩም ክንምለስ ኢና ምሳና ጽንሑ ዝርዝር ዜና ሀገራው ድህነት ኤርትራ ዘይሕጋው ምርሻንን ምስዋርን ስቅያትን ከምዝፈጸመ ሕብረት ኤውሮጳ ከሲሱ ሕብረት ኤውሮጳ ትማል 22 መጋቢት ኣብዝሕለፈ ውሳነ ሀገራዊ ትካል ጸጥታ ኤርትራ ዝተፈላለዩ ከበድቲ ምክሃሰባዊ መሰላት ከምዝፈጸመ ብምክሳስ እገዳ ከምዘንበረሉ ሓቢሩ ቤት ምክሪ ናይ ሕብረት ኤውሮጳ ብዝሃቦ መግለጺ እቲ ብርጋደር ጀነራል ኣብርሃ ካሳ ዝምራሕ ሀገራዊ ድሕነት ስርዓት ኤርትራ ንዝተፈጸሙ ከበድቲ ሰብኣዊ መሰላት ተሓታቲ ምዃኑ ገሊጹ ዘይሕጋዊ ማእሰርቲ ዘይሕጋዊ ምርሻን ምስዋር ሰባትን ስቅያትን ብኣባላቱ ተፈጺሞም ክብል እቲ መግለጺ ከሲሱ ኤርትራ እቲ ብቤት ምክሪ ሚኒስተራት ናይቲ ሕብረት ዝሓለፈ ውሳነ ሃሳይን ዓንቃጽን ክትብል ተቃዊማቶላ ሚኒስትር ጉዳያት ወፃኢ ኤርትራ ሎሚ ኣብ ዘውጽኦ ጋዜጣዊ መግለጺ ሕብረት ኤውሮጳ ነቲ ዝሕለፈ ውሳነ ክወስድ ሕጋውን መራላውን ስልጣን የብሉን ድሕር ምባል እቲ ክስታት ንኻልእ ሃቐነ ተባሂሉ ንኤርትራ ንምስርጣይ ኣብ ዝተቓንዐ ክስታት ተመርኩሲ ዝወስዶ ዘሎ ብምባል ነጺግዎም እቲ ትማል ዝሓለፈ ውሳነ ን11 ውልቀ ሰባት 4 ትካላትን ዘጠቃለለ ኮይኑ ንቻይና ሰሜን ኮርያ ሊቢያን ደቡብ ሱዳንን እውን ዝትንክፍ እዩ እቶም ኣብ መዝገብ ዝሰፈሩ ውልቀ ሰባት ኣካላትን ኣብ ሕብረት ኤውሮጳ ዘለዎም ሃብቲ ክድስክል ዝገብር ይኽብል እቲ ሕብረት ዘውፅኦ ጋዜጣዊ መግለጺ ጠቒሱ ሕብረት ኤውሮጳ ነዞም ዝተጠቕሱ ብቐጥታ ይኹን ብተዘዋዋሪ ዝኾነ ገንዘብ ከይህብ ተኸልኪሉሎም ሚኒስትር ጉዳያት ወፃኢ ኤርትራ ብተወሳኺ እቲ ሕብረት ንሕወሓት ናብ ስልጣን ንምምላስ ኣብ መንጎ ኤርትራን ኢትዮጵያን ጽልእ ክፈጥር ይፍትና ኣሎ ክብል ከሲሱ ሕብረት ኤውሮጳ ነቲ ዝሰፈረ ጉጅለ ሕወሓት ንምድሓንን ናብ ስልጣን ንምምላስን ብህልኽ ይሰርሕ ኣሎ ኢሉ እቲ ሕብረት ነቲ ኣብ ትግራይ ብምእታዎ ከቢድ ግፍዕታት ከም ዝፈጸመ ዝኽሰስ ሰራዊት ኤርትራ ካብቲ ክልል ክወፅእ ብተደጋጋሚ ክፅውዕ ጸኒሕ እዩ ኤርትራ ነቲ ብሓይልታት ተፈጺሙ ዝበሃል ክስታት ይኹን ህላወ ሰራዊታ ኣብ ክልል ትግራይ ክትነጽጎ ምጽንሓ ይዝከር ኣብ ኤርትራ ላዕለዎት ሚኒስትራት መንግስቲ ዝነበሩ ፖለቲከኛታት ዝርከብዎም ብዓሰርተታት ዝቝፀሩ ሰባት ብኣባላት ጸጥታ ተታሒዞም ኣብ ቀይዲ ድሕሪ ምእታዎም ተሰዊሮም ከም ዘለዉ ይፍለጥ ናብ ኢትዮጵያ ዝበጽሐ ልኡኽ ፕረዚደንት ባይደን ናብ ሃገሩ ከም ዝተመልሰ ተፈሊጡ ብዛዕባ ሰብኣዊ ቅልውላውን ግህሰት ሰብኣዊ መሰላትን ትግራይ ክዘራረቡ ናይ ዩናይትድ ስቴትስ ፕረዚደንት ዝለኣኾ ሰነተር ክሪስ ኩንስ ምስ ቀዳማይ ሚኒስተር ኣብይ ኣሕመድን ምክትል ቀዳማይ ሚኒስተርን ሚኒስተር ወፃኢ ኢትዮጵያ ኣቶ ደመቀ መኮነን ተረኺቦም ወሃቢ ቃል ሚኒስተር ጉዳያት ወፃኢ ኢትዮጵያ ኣምባሳደር ዲና ብዛዕባ ዑደት ኣብ ዝሃቦ መግለጺ ናይቲ ፕረዚደንት ባይደን ፍሉይ ልእኽ ዝመርሖ ጉጅለ ምስ ቀዳማይ ሚኒስተር ምስ ምክትል ቀዳማይ ሚኒስተርን ሚኒስተር ወፃኢን ከምኡውን ምስ ዝተፈላለዩ ኣካላት ተዘራሪቡ ናብ ሃገሩ ከም ዝተመልሰ ተፈሊጡ ናይቲ መልእኽቲ ዝዓበየ ነገር ህላዊ ኩነታት ንምርኣይን ዘሎ ኩነታት ናብ መሪሕነት መንግስቲ ንምርድዳእን እዩ ኢሉ ኣብ እዋን እቲ ልዝብ ሕጊ ናይ ምኽባር ኢሉ ዝፀውዖ ኣብ ሰሜን ኢትዮጵያ ዝካየደ ግጭት መንቀሊ ሕጂ ዝርከበሉ ብርክን ብፍላይ ድማ ኣብ ዳግመ ህንፀትን ይካየድ ዘሎ ምንቅስቃሳት
سبعو حاجز نمهاب اتخبابي مخفاتو عبد مقه السبعو مسلات زغربو ترعانات بناتس عكالات نايمتس راي عمفت مجمارون منقستي دلو مخان عالم لخا ميديا عبتو بوتا كركبو مبريه تواهيبو اللوم ና ዩናይትድ ስቴትስ ልኡክ አብ ትግራይ ካይዘሎ ግጭት ናይ ፕሬዝዳንት ጆ ባይደን ከቢድ ስክፍታን ምብጻሕዩን አብ አዲስ አበባ አምርሖም እት ፕሬዝዳንት አብ ክልል ትግራይ ዘሎ ሰብአው ቅልውላውን ግህሰ ሰብአው መሰላትን ኮሞን አብ ቀርን አፍሪካ ንዝህልዎ ሰፊ ሓደጋ ዘይምርግጋእን ክግለጸሉ ይብ መሰረት መግለጻ ማኸረ ሃገራ ወድሕነት ዩናይትድ ስቴትስ ጄክ ሱልቫን አመንጎ ሃይለታት ፌደራልን ክልል ትግራይና ወርሕ ህዳር ግጭት ካብዝ ጅምር አማይታ ሸሓት ሰባት አብ ውሽጢ ኢትዮጵያ ተመዛቢሎም አብ ሱዳን ዕቁባ ሓቲቶም እዮም ሚኒስትር ጉዳያት ወፃኢ ሕብረት ኤውሮጳ አብ ልዕሊ ሰብኣዊ መሰላት ጥሒሰን ዝበልዎን ሃገራት ማዕቀባት ኣንቢሮም ሚኒስትር ጉዳያት ወፃኢ ሕብረት ኤውሮጳ ማልሶኒ አብ ልዕሊ ሰብኣዊ መሰላት ጥሒሰን ዝበልዎን ሃገራት ማዕቀባት ኣንቢሩ ኣሎ ቻይና ማይናማር ሩሲያ ተጠቀስቲ ኮኾና ከለዋ ኣብ ኤርትራ ደቡብ ሱዳንን ሊቢያን ንዝርከቡ ውልቀ ሰባትን ትካላትን ዕላማ ናይቲ እገዳ ግህሰ ሰብኣዊ መሰላት ኮይኖም ኣለው እተን 27 ሃገራት ዝሓቆፈ ደንብ ሕብረት ኤውሮጳ ንኣርባዕተ ሰበ ስልጣን ቻይናን ሓደ ትካል መንግስትን ኣብ ዝርዝር እቲ እገዳ ግህሰ ሰብኣዊ መሰላት ከእትዎም ከሎ ንኣርባዕተ ሰበ ስልጣን ሩስያ ድማ ብማእሰርቲ ነቓፋይ ክረሚልን ኣሌክሰይ ናቫልኒ ኣብ ማዕቀብ ኣእትይዎም ኣሎም ሚኒስተር ጉዳያት ወፃኢ ቻይና ንማዕቀብ ሕብረት ኤውሮጳ ኣመልኪቱ ኣብ ዝሃቦ ምላሽ ዝኾነ ዞባ ጂንጃንግ ዝምልከት ኣብ ልዕልያ ዝግበር መጥቃዕቲ ሓያል ግብረ መልሲ ክስዕቦ እዩ ክብል ኣጠንቂቑ ኣሎ ሕብረት ኤውሮጳ ንኤርትራ ብዝምልከት ኣብቲ ሃገር ንዝፍፀም ከም ብዘይ ፍርዲ ምእሳር ምስዋርን ምቕታልን ዝብሉ ግህሰታት ተሓታቲ እዩ ንዝበሎ ትካል ሃገራዊ ድሕነትን ኣብቲ ዝርዝር እገዳ ዘእተወ ክኸውን ከሎ ኣብ ደቡብ ሱዳንን ንጀነራል ጋብርኤል ሞሰስን ንናይ ሊቢያ ምልሻ ካንያታን እውን ኣብቲ ናይ ሕብረት ኤውሮጳ ዝርዝር እገዳ ኣትዮም ኣለው መንግስቲ ሶማል ምርጫ ከም ዘካይድ ገሊጹ መራሕቲ ሶማልያ ግልፂ ምርጫ ከካይድ ዩናይትድ ስቴትስ ድሕር ምትሕሰባ መንግስቲ ሶማልያ ፀኒሑ ፕረዚደንታውን ፓርላማንታውን ምርጫ ከም ዘካይድ ቃል ኣትዩ ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን እቶም መራሕቲ ፀቢብ ፖለቲካዊ ዕላማታት ናብ ጎኒ ገዲፎም ንህዝቢ ሶማልያ ዘለዎም ሓላፍነት ክዋፁ ኣለዎም ኢሉ ነይሩ ዝሓለፈ ዓርቢ መራሕቲ ሶማል ምስሕሓቦም ጠጠው ኣቢሎም ኣብ ዲሞክራሲያዊ መስርሕ ከተኩሩ ዩናይትድ ስቴትስ ድሕር ምፅዋዓ ሚኒስተር ሓበሬታ ሶማሌ ዑስማን ዱቤ ምርጫ ከም ዘካይድ ኣረጋጊጽሎም ፌደራል መንግስቲ ሶማልያ ብክልቲኡ ኣብያተ ምክሪ ሶማልያ 17 መስከረም 2020 ብመሰረት ዝፀደቐ ስምምዕ ብቁልጡፍ ምርጫ ከካይድ እዩ ኢሉሎም ፈርማጆ ብዝብል እሽም ዝፍለጥ ናይ ሶማልያ ፕረዚደንት መሓመድ ዓብዱላሂ ናይ ስልጣን እዋኑ ዘሕለፈ ወርሒ ለካቲት ድሕሪ ምብቅዑ ምስ መራሕቲ ፌደራልን ክፍለ ግዝኣታት ናይ ክልተ መዓልታት ዋዕላ ይካይዶም ቤት ምክሪ ሃገራዊ ድሕነትን ዝተባህለ ተቃዋሚ ፓርቲ እቲ ፕረዚደንት ከም ዝበለ ዋዕላ ናይ ምክያድ ሕገ መንግስቲ ስልጣን የብሎምን ይብል ኩሎም ፖለቲካዊ ሰብቲ ሕጃ ዝውክልሉ ጉባኤ ፀዊዕሎ እቲ ውድብ ቀንዲ ኣባል ናይ ተቃዋሚ ውድብን መራሕ ምምሕዳር ፑንትላንድ ዝኾነ ሰዒድ ዓብዱላሂ ደኒ ሶማልያውያን ዜጋታት ነቲ ፀገም ንምፍታሕ ክሓብሩ ፀዊዖም እቲ ሃገር ኣብ ቀራና መንገዲ እያ ዘላ ዝበለ ንሱ ህዝቢ ሶማልያ ኣብቶም ዝሓለፉ 20 ዓመታት ዝተረኽቡ ምዕባለታት ንምድሓን ክሕብር ኣለዎ ኢሉ መራሕቲ ሶማሊ ምርጫ ንምክያድ ሶማላዊ ፖለቲካ ፍታሕ ክጥቀሙ ሕቡራት መንግስታት ትማሊ ሰንበት ዘውፅኦ መግለፂ ይምሕፀን ኣብ ሶማሊ ቤት ፅሕፈት ሕቡራት መንግስታት ዘውፅኦ መግለፂ ንረብሓቲ ሃገርን ህዝብን ክረዳድኡ ፀዊዕሎም ናይ መወዳእታ ዜና ግጭት ስዑድ ዓረብን ዕጥቋት ሑትን ይቕፅል ኣሎም ድጋፍ ስዑድ ዓረብ ዘይተፈለዮ ብፕረዚደንት ዓብዱራቢ መንሱር ዝምራሕ መንግስቲ የመን ኣብ ልዕሊ ነቶም ናብ ኣብ ትሕቲ መንግስቲ ትርከብ ከተማ ማሪብ ይምርሹ ዝነበሩ ተዋጋእቲ ሑቲ መጥቃዕቲ ፈፂሞም ደባይ ተዋጋእቲ ሑቲ ብወገኖም ኣብታ ከተማ ንዝርከቡ ገዛኢ ስክፍታታት ዝሓለፈ ዓርቢ ተቆፃፂ ከም ዝበሉ እቲ ዜና ይገልፅ እዚ ከምዚ ኢሉ እንከሎ ደባይ ተዋጋእቲ ሑቲ ኣብ ውሽጢ ስዑድ ዓረብ ንከተማ ካሚስ ሙሸይት ብፀልማት ንክትድብድብ ንዝለኣኽዎ ድሮን ማለት ሰብ ኣልቦ ነፋሪት ወቂዓ ከም ዝወደቐታ ስዑድያ ኣፍሊጣሎም እንተኾነ ተዋጋእቲ ሑቲ ወይ ብተወንጫፊ ወይ ብድሮን ብዝፈፀሞ ደብዳብ ትሑት ጉድኣት ከም ዘውረዱ እቲ ዜና ይሕበር በዓል ስልጣን ሚኒስተር ጉዳያት ወፃኢ ኣደል ጁበር ንሚድያታት ኣብ ዝሃቦ መግለፂ እቲ ተፈፂሙ ዝበሃል ዘሎ መጥቃዕቲ ኣንጻር ስዑድ ዓረብ ካብ የመን ዘይኮነስ ካብ ኢራን እዩ ዝመስል ኢሉሎም ናብ ስዑድ ዓረብ ዝትኩሱ ሚሳይላት ዝለኣኹ ድሮናትን መንቀሊኦም ኢራን እዩ
እቲ ሚኒስተር ወሲኹ ሕብራት ሃገራት እቶም ቅድሚ ሎሚ ናብ ስዑድ ዓረብ ዝተተኮሱ ትሕተተሉ ኢራንያ ከም ዝበለ ዝዝከር ኢሉ ወሃቢ ቃል ሓይልታት ሕቲ ኮሎኔል ያህያ ሳሬ ብወገኑ ኣብ ልዕሊ ሓይልታትን ብስዑድ ዓረብ ዝተነብረ እገዳታት ክሳብ ዝቐጸለ ደብዳብ ሚሳይላትን ድሮናትን ዘይተርፍ ኢሉ ሓይልታት ሕቲ ብ6 ድሮናት ተሓጊዞም ጥቓ ስዑድ ዓረብ ርያድ ዝርከቡ ትካላት ነዳዲ መጥቃዕ ትፈጺሞም እዮም ሰራዊትና ኣብ ትሕቲ እገዳ ስዑድ ዓረብ ክሳብ ዝኣተዉ እቲ ደብዳብ ክቕጽል ይብል እቲ ውሃቢ ቓል ሰራዊታት ደባይ ተዋጋእቲ ሕትም ፕረዚደንት ሃዲ ዝምራሕ መንግስቲ የመንን ነቲ ኣብ ከባቢታት ሳልሰይቲ ዝዓበየት ከተማ የመን ዝኾነት ማሪብ ዘለዎ ኣገደስቲ ስፍራታት ንምቁፅፃር ኣብ ውግእ እዮም ቀንዮም ትንታነ ፖለቲካ ሳሊም ኣልያሚ ብወገኑ ሓይልታት ሕቲ ኣብ ልዕሊ ማሪብ ንልዕሊ ሶምን ዘካየድዎ መጥቃዕቲ ንብዙሓት የማነታውያንን እንተተዓዊቶም ኢራን ኣብቲ ዞባ እግሪ ክተክል ክሕግዛ እዩ ዝብል ሻቂሎት ከም ዝፈጠረሎም ገሊጹ እምበኣር ከስ ክቡራትን ክቡራንን ተኸታተልትናን ሎም ዝበልናዮም ዜናታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዝና ነመስግን ዝመጽእ ብካልእ ዜናታት ኢና ክንራኸብ ክሳብ ሽዑ ሰላም